ድልዋን ኢክሙ ንበሩ። ጐይታኹም በየነይቲ ሰዓት ከም ዝመጽእ ኣይትፈልጡን ኢኹም እሞ ንቕሑ። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ። ናይ ክርስቶስ ቤተሰብ ዝኾንኩም ኣፍቀርቲ ኣዴና ቅድስተ ቅዱሳን ቅድስቲ ድንግል ማርያም፣ በማላድነታን ብተራዳእነታን እትኣምኑን እትምሕጸኑን ደቂ ዓዶም ንቅዱሳን ዝኾንኩም ኣቦታት ካህናት፣ ናይ ምስጢር ተላእክቲ፣ ኣሃው ዲያቆናት፣ መዘምራን መዘምራት፣ እግዚኣብሔር ኣምላኽ ደፍቅረኩም ህፃናት፣ ኣቦታት፣ ኣዴታት፣ መንእሰያት፣ ብሓፈሻ ኩልኹም ህዝበ ክርስቲያን ናይዚ መንፈሳዊ ዩቲዩብ ቻናል ተኸታተልቲ ዝኾንኩም ኣብ ዘለኹሞ ሰላምን ጥዕናን ይምነየልኩም። እግዚኣብሔር ኣምላኽና ካብቲ ዝሓለፈ ግዜያት ናብዛ ሰዓት እዚኣ ብሰላም ብፍቕሪ ብጥዕና ስለ ዘብጽሐና ክብርን ምስጋናን ኣምልኾን ስግደትን ንዑ ይግባእ። እንኳዕ ናብ ጾመ ነቢያት ብሰላም ብፍቕሪ ብጥዕና ኣብጽሐና ክብለኩም ይፈቱ። እዚ ጾም እዚ ብስጋን ብነፍስን ድሕነት ንረኽበሉ ንኽኸውን እግዚኣብሔር ኣምላኽ ንዓና ዘዳለወልና ከም ምዃኑ መጠን ነዚ ተረዲእና ኸዓ ኩላህና ብጾምን ጸሎትን እግዚኣብሔር ኣምላኽ ብምስማር ብፍቓድ እግዚኣብሔር ኣምላኽ ክንመላለስን መንግስተ ሰማያት ደውርሰና ሰናይ ግብሪ ንኽንገብርን ብሓፈሻ ናይዚ ጾም ተጠቀምቲ ክንከውን እግዚኣብሔር ዓይነ ልቦናና ይኽፈተልና። እምበኣርከስ እዋኑን ወቕቱን ናይ ጾም ወቕቲ ከም ምዃኑ መጠን እዚ ሒዝናዮ ዘለና ጾም እውን ከምቲ ኣቐዲምና ዝበልናዮ ኣብ መእተዊ ጾመ ነቢያት ከም ምዃኑ መጠን ጾመ ነቢያት ስለምንታይ ኢና ንጸውም? ጾመ ነቢያት ተባሂሉ እዚ ጾም እዚ ዝተሰየመሉ ምኽንያት ከ ስለምንታይ እዩ? ንዝብልን ሓደ ሓደ ሊቃውንቲ ንዝምሃርዎ ትምህርቲ ቅድስት ቤተ ክርስቲያንና ንእተስተምህሮ ትምህርቲ ናባኻትኩም ሒዘዮ ቀሪበ ኣለኹ። እግዚኣብሔር ኣምላኽ ንዓይ ድዛረብ ልሳን ንዓኻትኩም ከዓ እትሰምዕ እዝነ ልቦና ክበኩም ቅዱስ ፍቓዱ ይኹነልና። እዚ ኣርእስቲ እዚ ዝተላዕለሉ ምኽንያት ብሓፈሻ ከም ኦርቶዶክሳውያን መጠን ብዛዕባ ሃይማኖትና ንኽንፈልጥ ሓደ፣ ካብኡ ምቕጻል እውን ብዙሓት ኣብ ዘመን እዚ ዝተላዕሉን ቅድም ዘመን እውን ዝነበሩ መናፍቃን ጾም ኣየድልን እዩ ዝብሉ፣ ጎይታ ሓንሳብ ጾይሙልና እንድዩ ስለምንታይ ንጸውም ብምባል ብዙሕ ዝወሃብ ትምህርቲ ስለ ዘሎ፣ እዚ ዘመን እዚ እውን ዘመነ ምርቃቕ፣ ዘመነ ተራቀቕ ዝኾነ ዘመን ስለ ዝኾነ እውን ብዙሕ ሰብ ናይ ጾም ጥቕሚ ንኸይረክብ፣ ብጾም ኣቢሉ ምስ እግዚኣብሔር ኣምላኹ ንኸይዕረቕ፣ ነቲ ግቡእ ዝኾነ ናይ ኦርቶዶክሳዊት ወይ እውን ናይቲ ሓቀኛ እምነት ናብ ፈጣሪ ዘብጽሕ እምነት ትምህርቲ ፈሊጥና ንኸይንከይድ ዲያብሎስ ብዝተፈላለየ መገዲ ዝውርውሮ ወይ እውን ዝዝርግሖ መርበብ ስለ ዘሎ፣ ነዚ ሴርና ሃይማኖትና ፈሊጥና ቅድስት ቤተ ክርስቲያን እንታይ ትምህር ንዝብል ነገራት ኣስተውዒልና ብምፍላጥ ብፍቓድ እግዚኣብሔር ኣምላኽ ንኽንመላለስ ብምባል እየ እዚ ፕሮግራም እዚ ኣዳልየልኩም ዘለኹ። ካብ መጀመርታ ክሳዕ መፈጸምታ ናይዚ ፕሮግራም እዚ ብጽሞና ክትከታተሉኒ ብኽብሪ ይዕድመኩም። እምበኣርከስ ናብ ናይ ዕለት ትምህርትና ምስ ንኸይድ፣ እዚ ጾም እዚ ከምቲ ኣቐዲምና ዝበልናዮ ጾመ ነቢያት እዩ ተባሂሉ። ጾመ ነቢያት ተባህለሉ ምኽንያት ስለምንታይ እዩ ንዝብል ወይ እውን ስሙ እንታይ ማለት እዩ ንዝብል፣ ጾም ማለት ከምቲ ኩል ግዜ ብዝተፈላለየ መገዲ እንመሃሮ፣ ጾም ማለት ካብ ክፉእ ምግባር ምኽልካል ማለት እዩ። ጾም ማለት ዓይኒ፣ እዝኒ፣ ኣፍ፣ እግሪ፣ ኢድ፣ ኮታ ኩሉ ሕዋሳትና ክፉእ ካብ ምግባር፣ ንኩሉ ሕዋሳትና ካብ እከይ ነገርን ካብ ክፉእ ነገርን ካብ ናይ ሓጢኣት ስራሕን ካብ ዝተፈላለየ ነገራት እግዚኣብሔር ዝጽየፎም ነገራት ምኽልካል ማለት እዩ። ጾም ማለት ኣብ ክንዲ ብፍቓድ ስጋ ብፍቓድ ነፍሲ ምምልላስ ወይ እውን ኣብ ክንዲ ናይ ስጋ ተግባራት ጥራሕ እናተግበርና ካብ ምኻድ፣ ነፍሳዊ ተግባር፣ ነፍስና እትደልዮ ተግባራት ንምፍጻም ንስጋና ክንቀጽዓ እንከለና ጾም ይበሃል ማለት እዩ። ናይ ስጋ ተግባር ኩል ግዜ ከምቲ ንፈልጦ ማለት እዩ። ስጋን ነፍስን ክንብል ከለና ምናልባት ክርድአኩም ምእታን፣ ናይ ስጋ ተግባር ክንብል ከለና ኩል ግዜ ስጋ ምብላዕ፣ ምስታይ፣ ምድቃስ፣ ዘይምጽላይ፣ ዘይምጿም፣ ዘይምንብርካኽ፣ ዘይምስጋድ ዝሰማማዕ እዩ። ነፍስና ግን፣ ኣብ ስጋና ዘላ ነፍስና ግን፣ ጾም ይሰማማዓ እዩ፣ ስግደት ይሰማማዓ እዩ፣ ፍቓድ እግዚኣብሔር ኣምላኽ ምግባር ይሰማማዓ እዩ። ብፍቓድ እግዚኣብሔር ኣምላኽ ምምልላስ ናይ ነፍሲ ፍትወት እዩ። ስለዚ እዚ ተገራጫዊ፣ እዚ ክልተ ኣንጻራዊ ነገራት ኣብ ውሽጥና ስለ ዘሎ፣ ነዚ ክሳዕ ዘየወሃሃድናዮ ኩል ግዜ ክንፍተን ንነብር ማለት እዩ። ክንጸውም ኣብ ንሓስበሉ ግዜ ናይ ስጋና ፍቓድ ምብላዕ ምብላዕ ይብለና እሞ ጾምና ኣፍሪስና ከም ድሌትና እናበላዕና እናሰታና ንነብር ማለት እዩ። ክንሰግድ ንደሊ፣ ናይ ስጋ ፍቓድ ድቃስ ስለ ዝብል ንድቅስ፣ ብዘይ ስግደት፣ ብዘይ ጾም፣ ብዘይ ጸሎት ንነብር ማለት እዩ። ስለዚ ኣክንዲ ናይ ስጋ ፍቓድ ናይ ነፍስና ፍቓድ እነቐድመሉ፣ ከነቐድም እንከለና እዚ ሰብ እዚ ጾመ ይበሃል። ካብ ናይ ስጋ ተግባራት ተቖጠበ፣ ካብ ናይ ስጋ ተግባራት ተኸልከለ፣ ካብ ናይ ስጋ ፍቓድ ነፍሱ ኣርነበ ይኸውን ማለት እዩ። ስለዚ ጾም ብኸምዚ ክግለጽ እንከሎ፣ ነቢያት ተባሂሎም ዘለዉ ኸዓ ቅድሚ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ካብ ኣዴና ካብ ቅድስተ ቅዱሳን ቅድስቲ ድንግል ማርያም ምውላዱ ኣቐዲሞም ዝነበሩ ነቢያት፣ ኣብ ኦሪት ዝነበሩ ነቢያት ይበሃሉ። ነቢያት ማለት ወይ ነቢይ ማለት ንዝመጽን ንዘሎን ንዝኸውንን ነገር ብመንፈስ እግዚኣብሔር ኣምላኽ ብናይ መንፈስ ቅዱስ ግብሪ ወይ እውን ናይ መንፈስ ቅዱስ ገላጽነት ንዝኸውን ነገር፣ እግዚኣብሔር ኣምላኽ ንዘምጽኦ ሰናይ ነገር ክኸውን ይኽእል፣ እግዚኣብሔር ኣምላኽ ንዘምጽኦ መቕዘፍቲ ክኸውን ይኽእል፣ ዝንበዩ ነቢያት ይበሃሉ ማለት እዩ። እዞም ነቢያት እዚኦም ከዓ ብፍቓድ እግዚኣብሔር ኣምላኽ ተመላሊሶም ንእግዚኣብሔር ኣምላኽ ኣስሚሮም ዝኸዱ እዮም ደኣ እምበር፣ ከምዚ ብዘመንና ነቢየ ሃዋርያየ ብምባል ጾም ጸሎት ኣይፈልጡ፣ ብዛዕባ ጾም ጸሎት ኣይሰብኩ፣ ብዛዕባ ጾም ጸሎት ኣይምህሩ፣ ንባዕሎም ኣይጾሙ ክነሶም፣ ናይ ጉልባብ ሃዋርያየ ነቢየ ብምባል ንገንዘብን ንኻልእ ሰይጣናዊ ተግባራትን ንደቂ ሰባት እናጥፍኡ ዝኸዱ ዘለዉ ናይ ዘመንና ነቢያት ከምኦም ማለት ኣይኮነን። እዚኦም ቅዱሳን ነቢያት ይበሃሉ ማለት እዩ። ስለዚ ጾም ከምቲ ዝበልናዮ ትርጉሙ ርኢና ኣለና። ነቢይ ወይ ነቢያት ማለት እውን ርኢና ኣለና ማለት እዩ። እዚ ከነጣምሮ እንከሎ ጾመ ነቢያት ይመጽእ ማለት እዩ። ትርጉሙ ከዓ እንታይ እዩ? ነቢያት ኣብ ቅድሚ እግዚኣብሔር ኣምላኽ ጸይሞም ብዛዕባ ልደት ጎይታ፣ ብዛዕባ እቲ ክመጽእ ዘለዎ ነገራት፣ ብዛዕባ እቲ ንኣቦና ኣዳም ዝተዋሃቦ ተስፋ ፍጻሜኡ ከመይ ክኸውን እዩ፣ ብዛዕባ ኣብ ኦሪት ዝነበሩ ነቢያት ኣብ ግዜ ሽግሮም፣ ኣብ ግዜ ጸበብኦም፣ ህዝቦም ክሽገሩ እንከለዉ፣ ንሳቶም ክሽገሩ እንከለዉ፣ ብፍቓድ እግዚኣብሔር ኣምላኽ፣ ናብ እግዚኣብሔር ኣምላኽ ብጾምን ጸሎትን ተወሲኖም፣ እግዚኣብሔር መንፈስ ቅዱስ ገሊጹሎም ከዓ፣ እግዚኣብሔር ኣምላኽ ገሊጹሎም ከዓ ብዙሕ ብዙሕ ነገራት ካብ ሞት ዝደሓኑሉ፣ ናይ እግዚኣብሔር ኣምላኽ ተስፋ ዝረኣዩሉ፣ ናይቲ ክኸውን ዘለዎ ናይ ዓለም ነገር ዝጸሓፉሉ፣ ብዛዕባ ራእይ፣ ብራእይ ተመሲጦም ነቲ ገና ኣብ ዘመኖም ከይተፈጸመ ንዝጸንሐ ነገራት ከም ዝፍጸም እግዚኣብሔር ገሊጹሎም ኣብ መጻሕፍቶም ዘስፈሩሉ፣ ከምኡ እውን ካብ ብዙሕ ጸላእቶምን ካብ ብዙሕ ናይ ፈተና ግዜያትን ከዓ ብጾምን ጸሎትን ተወሲኖም ዝደሓኑሉ፣ ብዓብዩ ከዓ ንልደት ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብመንፈስ ቅዱስ ተቃንዮም፣ ሱባኤ ሂዞም፣ ብጾም ጸሎትን ተወሲኖም ዝረኣዩሉን ዝጸሓፉሉን ስለ ዝኾነ፣ ብኸምዚ መገዲ ስለ ዝኸዱ ጾመ ነቢያት ተባሂሉ ማለት እዩ። ስለዚ ጾመ ነቢያት ዝተባሃለሉ ምኽንያት እዚ እዩ። ከምቲ ንፈልጦ ቅድስት ቤተ ክርስቲያንና ሸውዓተ ኣጽዋማት ኣለዋ እዩ። እዚ ናይ ኣዋጅ፣ እዚኣተን ናይ ኣዋጅ ኣጽዋማት ተባሂለን ይፍለጣ። ናይ ኣዋጅ ኣጽዋማት ማለት ከዓ ከምቲ ነቢይ ኢዮኤል ዝበሎ፣ ጾም ኣውጁ፣ ምህላ ከዓ ኣዳልዉ ኢሉ ከም ዝጸሓፎ ኩሉ ኣብ ኢዮኤል ምዕራፍ 2 ማለት እዩ። ልክዕ ከምኡ ከዓ ቅድስት ቤተ ክርስቲያንና ነዚ መጽሓፍ ቅዱሳዊ መሰረት ብምግባር ጾም ትእውጅ እያ። ጾም ትእውጀሉ ምኽንያት ስለምንታይ እዩ እንድሕር ኢልና ከዓ፣ ጾም ትርጉሙ ካብ ፈለጥናዮ፣ እዝኒ፣ ኣፍ፣ እግሪ፣ ኮታ ኩሉ ህዋሳትና ካብ ክፉእ ነገራት ኣዲብና ብፍቓድ እግዚኣብሔር ኣምላኽ ምምልላስ፣ ብፍቓድ እግዚኣብሔር ኣምላኽ ምኻድ፣ ንእግዚኣብሔር ምስማር፣ ናይ መንፈስ ቅዱስ ሃብቲ ምቕባል ካብ ኮነ፣ ሰባ ከዓ ቅድስት ቤተ ክርስቲያንና ናብ ክፉእ ነገራት ንኸይንወድቕ ንሕና ህዝባ ደቃ ናብ ሕማቕ ነገራት ንኸይንወድቕ ኣፍ ናይ እግዚኣብሔር ብምዃን ቅድስት ቤተ ክርስቲያንና ትእውጀልና ማለት እዩ። ስለዚ እተን ሸውዓተ ኣጽዋማት፣ እቲ ቀዳማይ ጾመ ነቢያት እዩ። ብድሕሪኡ ጾመ ገሃድ፣ ጾመ ነነዌ፣ ጾመ 40፣ ጾመ ድሕነት፣ ጾመ ሐዋርያት፣ ጾመ ፍልሰታ ክኸውን ማለት እዩ። ካብዘን ኣጽዋማት እተን እቲ ዝዓበየ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ጎይታ ብምጽዋም ንዓና ጾም ዝመሃረሉ ጾመ 40 ይኸውን ማለት እዩ። ስለዚ ካብዘን ሸውዓተ ናይ ኣዋጅ ኣጽዋማት ሓደ ስለ ዝኾነ፣ እዚ ጾም እዚ ብኣዋጅ ቅድስት ቤተ ክርስቲያንና ኣዊጃ፣ ካብ ወዲ 7 ዓመት ንላዕሊ ኩላህና ክንጸውም ከም ዘለና ቅድስት ቤተ ክርስቲያንና ብኣዋጅ ትነግረና ማለት እዩ። ስለዚ ከምቲ ኣቐዲምና ዝበልናዮ ጾመ ነቢያት ዝተባህለሉ ምኽንያት ካብ ፈለጥና፣ ነቢያት እስከ ኣበይ እዮም፣ ከመይ እዮም፣ እስከ ጸይሞም እንታይ እዮም ረኺቦም፣ ካብ ዝረኸብዎ ነገራት ከ ንሕና እንታይ ንምሃር ንዝብል ከኣ ከም ፍቓድ እግዚኣብሔር ኣምላክ ቀጺለ ናባኻትኩም ከመሓላልፎ እየ ማለት እዩ። ሓራይ፣ ጾም ማለት፣ ጾም እማ ለጸሎት ወእህታ ለአርምሞ ወነቅዓ ለአንብዕ ወጥንተ ገድል ወተጋድሎ ብምባል ሊቃውንት ይምህሩ እዮም። ጾም እማ ለጸሎት ማለት ጾም ንጸሎት ኣዲኣ እያ፣ ኣዲኣ እያ። ወእህታ ለአርምሞ፣ ሓፍታ ኸዓ ንኣርምሞ፣ ካብ ብዙሕ ምዝራብ ኣርምሞ እቲ ዝሓሸ ነገር ስለ ዝኾነ ማለት እዩ። ወነቅዓ ለአንብዕ ከኣ ምንጪ ናይ ንብዓት ከኣ እያ ጾም። ምንጪ ናይ ንብዓት እያ። ወጥንተ ገድል ወተጋድሎ፣ ናይ ጥንቲ ገድሊ ወተጋድሎ ከኣ እያ ብምባል ሊቃውንት ይምህሩ ማለት እዩ። ጾም እማ ለጸሎት፣ ጸሎት ብዘይ ጾም ከንቱ እዩ። ስለዚ ኣዲኣ ንጸሎት ጾም እያ ማለት እዩ። ሓደ ሰብ ጸይሙ ዘይጽሊ እንድሕር ኮይኑ፣ ኣፉ ወይ እውን ከብዱ እዩ ዝቐጽዕ ዘሎ ደኣ እምበር፣ ምስ እግዚኣብሔር ኣምላኹ ዝራኸበሉ እቲ ቀንዲ ዝኾነ ነገራት ጸሎት እዩ ማለት እዩ። ስለዚ ሰብ እናጸለየ ዘይጸውም እንድሕር ኮይኑ ትርጉም የብሉን። ኣብ ንጾመሉ ግዜ ጸሎት እንኮላ የድልየና እዩ ማለት እዩ። ወይ ኣብ ንጽለየሉ ግዜ ጾም የድልየና እዩ ማለት እዩ። ብፍላይ ሱባኤ ኣብ ንሕዘሉ እዋን ማለት እዩ። ከምዘን ዓበይቲ ናይ ኣዋጅ ኣጽዋማት ኣብ ዝወሃባሉ ግዜ፣ ኣብ ዝኾናሉ ግዜ ግድን ኣብ ግዜ ጾምና ገለገለ ሰብ ሕጂ ጸሎት ከይጸለየ ስቕ ኢሉ ጸይሙ ውዒሉ ጥራሕ ዝኸይድ ኣሎ። ሰናይ ነገር እዩ፣ ግን ብጸሎት ምስ እግዚኣብሔር ኣምላኽ ዘይንራኸብ እንድሕር ኮይና ትርጉም የብሉን ማለት እዩ። ስለዚ ጾም እማ ለጸሎት፣ ጾም ናይ ጸሎት ኣዲኣ እያ ማለት እዩ። ወእህታ ለአርምሞ፣ ገለገሌና ጸይምና እንድሕር ኣፍና ካብ ክፉእ ምዝራብ፣ ሕማቕ ምዝራብ፣ ነቲ ኣፍና ዝለመዶ ኣመል ዘይንገድፍ እንድሕር ኮይና፣ ኣብ ዝተፈላለየ ሶሻል ሚድያ ወፂና ንጻረፍ እንድሕር ኮይና፣ ብዝተፈላለየ መገዲ ብኣፍ ሓጢኣት ንዝግበር ነገራት እንድሕር ኣደብ ዘይነትሕዞ ኮይና ትርጉም የብሉን ማለት እዩ። ስለዚ ኣርምሞ ክንለምድ እንድሕር ኮይና፣ ሰናይ ዘረባ ወይ እውን ካብ ክፉእ ምዝራብ ክንጥንቀቕ እንድሕር ኮይና ጾም የድልየና እዩ ማለት እዩ። ጾም መእሰሪ እዩ ማለት እዩ። ወነቅዓ ምንጪ፣ ወይ እውን ወነቅዓ ለአንብዕ ወይ ምንጪ ናይ ንብዓት ካብ ኮነ ኸዓ ጾም ናይ ንብዓት ጸሎት ክህልወና፣ ልብና ዝተተንከፈ ጸሎት ክህልወና፣ ልብና ተተንኪፉ ብንብዓት ንእግዚኣብሔር ኣምላክ ከነስምሮ እንድሕር ኮይና ብጾምን ጸሎትን ክንውሰን ይግበአና እዩ ማለት እዩ። ስለዚ እቲ መሰረት ናይዚ ኩሉ ጾም ይኸውን ኣሎ ማለት እዩ። ስለዚ እዚ ስለ ዝኾነ ብዙሓት ቅዱሳት ነቢያት ንእግዚኣብሔር ኣምላኽ ብጾምን ጸሎትን ኣስሚሮም እዮም ማለት እዩ። ኣስሚሮም እዮም። ንኣብነት ሙሴ 40 መዓልትን 40 ለይትን ጾመ። 40 መዓልትን 40 ለይትን ጾመ ብለና ኣብ ዘጸኣት ምዕራፍ 32። እስራኤላውያን ካብ ምድሪ ግብጺ መሪሑ ዘውፀ ነቢይ ሊቀ ነቢያት ሙሴ እዩ። ሙሴ ኣብ ደብረ ሲና 40 መዓልትን 40 ለይትን እንታይ ገበረ? ጾመ። 40 መዓልትን 40 ለይትን ጸይሙ ሙሴ ናብ እስራኤላውያን ክምለስ እንከሎ 40 መዓልትን 40 ለይትን ምስ ጾመ ምስ እግዚኣብሔር ኣምላኽ እዩ ተራኺቡ። ርኢኹም ኣለኹም? ስለዚ ጾም ምስ እግዚኣብሔር ኣምላኽ፣ ብዘይ ጾም ምስ እግዚኣብሔር ኣምላኽ ክንራኸብ ኣይንክእልን ማለት እዩ። ዝጸውም ሰብ ኩል ግዜ ምስ እግዚኣብሔር ኣምላኽ ንክራኸብ ቀሊል እዩ ማለት እዩ። ምኽንያቱ ስጋዊ ፍትወት ኣህዲኡ፣ ኣክንዲ ብስጋዊ መገዲ ብነፍሳዊ መገዲ ብምምላስ ንእግዚኣብሔር ኣምላኹ ብጾምን ጸሎትን ተወሲኑ ዝደሊ ሰብ ገጽ እግዚኣብሔር ኣምላኽ እዩ ዝርኢ። እዚ ስለ ዝኾነ ሙሴ 40 መዓልትን 40 ለይትን ኣብ ደብረ ሲና ጸይሙ ምስ ተመልሰ፣ 10 ሕጋጋት ናይ እግዚኣብሔር ኣምላኽ ተቐቢሉ እዩ። ካብኡ ምቕጻል እውን ናብ ህዝበ እስራኤል ምስ ተመልሰ ገጹ የብርህ ከም ዝነበረ ይዛረብ ማለት እዩ። ኣብዚ ሰዓት እዚ ኸዓ እስራኤላውያን ሙሴ ኣብ ገጽካ ዘሎ ብርሃን ዓይንና ይድጉሐና ስለ ዘሎ ገጽካ ሸፍን ብምባል እውን ለሚኖም እዮም። ርኢኹም ኣለኹም? ምስ እግዚኣብሔር ኣምላኽ ብጾምን ጸሎትን ዝራኸብ ሰብ ኩል ግዜ ገጹ እዩ ዘብርህ። ኣተሓሳስብኡ ብሩህ ይኸውን፣ ኣካይድኡ ብሩህ ይኸውን፣ ዕላምኡ ንጹር ይኸውን። ምኽንያቱ እቲ ብርሃነ ብርሃናት ዝኾነ ወይ እውን ናይ ብርሃን ምንጪ ዝኾነ እግዚኣብሔር ኣምላኽ ንእግዚኣብሔር ኣምላኹ ብጾምን ጸሎትን ይረክብ ስለ ዘሎ ሰብ እዚ ኩል ግዜ ኩሉ ነገራቱ ብሩህ ይኸውን ማለት እዩ። ኣብ መገዱ እውን ኣይሰናኸልን ማለት እዩ። ብብርሃን ዝመላለስ ሰብ ኩል ግዜ ዋላ ክጎይ እንከሎ ጉድጓድ ኣበይ ኣሎ ክርኢ ቀሊል ስለ ዝኾነ እንታይ ይኸውን ማለት እዩ? ካብ መስበርቲ ይድሕን እዩ። ስለዚ ብርሃን ዝኾነ እግዚኣብሔር ኣምላኽ ብጾምን ጸሎትን ደሊና ምስኡ እንድሕር ዘይተመላሊስና ኩል ግዜ ብጸልማት ንነብር ማለት እዩ። እዚ ስለ ዝኾነ ሽግርና ይኸፍእ፣ ጸገማት እናበዝሐና ኸይድ፣ ሰናይ ነገራት ንኸይንረክብ ጭንቀት ይወረና ማለት እዩ። ርኢኹም? ብመጠን ካብ ጾምን ካብ ጸሎትን እናረሓቕና ኣብ ንኸድናሉ እዋን ካብ እግዚኣብሔር እናረሓቕና ኢና ንኸይድ ማለት እዩ። ብመጠን ብጾምን ጸሎትን እናተወሰና ክንከይድ ከለና መቸም ዝጸውም ሰብ እናጸለየ እንከላ ክኸይድ እንከሎ ጸሎት ምስ እግዚኣብሔር ኣምላኽ እተራኽብ ድልድል ስለ ዝኾነት እቲ ሰናይ ዝኾነ እግዚኣብሔር ኣምላኽና ኸዓ ብርሃኑ የብርሃልና ማለት እዩ። ፍቓዱ ንሓትት ስለ ዘለና ማለት እዩ። ስለዚ ሙሴ 40 መዓልትን 40 ለይትን ጸይሙ ምስ ተመልሰ እዚ ዓይነት ክብሪ ረኺቡ ማለት እዩ። እዚ ዓይነት ብርሃን ኣብ ልዕሊኡ በሪሁ ማለት እዩ። ስለዚ ዝጸውም ሰብ ኩል ግዜ ክብሪ ኣለዎ ማለት እዩ። ስለዚ ብኸምዚ ምኽንያት ከ ንሕና ክንጸውም ግብአና ማለት እዩ። ካልእ ኤልያስ 40 መዓልትን 40 ለይትን ጸይሙ እዩ። 40 መዓልትን 40 ለይትን ጸይሙ ናብ ብሔረ ህያዋን ከዓ ከይዱ እዩ ማለት እዩ። ኤልያስ ብናይ እሳት ሰረገላ ናብ ብሔረ ህያዋን ከም ዝኸደ ኣብ ቀዳማይ ነገስት ምዕራፍ 17 ንረኽቦ ማለት እዩ። ስለዚ ንሕና እውን ብፍቓድ እግዚኣብሔር ኣምላኽ ክንመላለስ ይግበአና። መንግስተ ሰማያት ንኽንወርስ እግዚኣብሔር ኣምላኽ ንዓና ዝበሎ ሰናይ ነገራት ናብ ዘዳለወልና ክንከይድ እንድሕር ኮይና ንእግዚኣብሔር ኣምላኽ ብጾምን ጸሎትን እንታይ ክንገብሮ ክንክእል ኣለና ማለት እዩ፣ ክንሓቶ ይግበአና እዩ። ካልእ እስራኤላውያን ካብ ማዕሙቕ ልቦም ናብ እግዚኣብሔር ኣምላኽ ከም ዝጸለዩ ከምኡውን ብዙሕ እውን ከም ዝጾሙ ገዛ ርእሶም እውን ከም ዘዋረዱ ኣብ መጽሓፈ ዮዲት ምዕራፍ 4 ፍቕዲ 9 ንረክብ ማለት እዩ። እስራኤላውያን ሽግር ምስ መጾም፣ እስራኤላውያን ጸበባ ምስ መጾም፣ እስራኤላውያን ናይ ሞት ደብዳቤታት ምስ መጾም፣ እስራኤላውያን ንኽቕተሉ ኣብ ኣፍ ደገ ሞት ምስ ቀረቡ ንእግዚኣብሔር ኣምላኽ ካብ ማዕሙቕ ልቦም ለሚኖሞ። ካብኡ ምቕጻል እውን ገዛ ርእሶም እውን ኣዋሪዶም እዮም። ብዙሕ ከዓ ጾሙ። ዓበይቶም ጥራሕ ደይኮነ ከዓ ህፃናት ከይተረፉ፣ ቆልዑ ከይተረፉ እንታይ ገበሩ? ንእግዚኣብሔር ኣምላኽ ርእሶም ኣዋሪዶም ለሚኖም እዮም ማለት እዩ። እዚ ኣብ መጽሓፈ ዮዲት ምዕራፍ 4 ፍቕዲ 9 ንረኽቦ ማለት እዩ። ካልእ እውን ምዚ ተመሳሳሊ ካብ መጽሓፈ ዮዲት ከይወፃና እውን ዮዲት ሰለስተ መዓልቲ ጸይማ ንጸላኢ እስራኤላውያን ዝኾነ ንሆሎፌርኔስ ቀቲላቶ እያ። ንሆሎፌርኔስ እንታይ ገይራቶ እያ? ቀቲላቶ እያ ማለት እዩ። ስለዚ ዮዲት ኣብ ህዝባ ንዝመፀ ናይ ሞት ደብዳቤ፣ ኣብ ህዝባ ንዝመፀ ናይ ሞት ጻውዒት፣ ኣብ ህዝባ ንዝመፀ መከራ ብምርኣይ ሰለስተ መዓልትን ሰለስተ ለይትን እንታይ ገይራ? ጸይማ። ካብኡ ምቕጻሉን እስራኤላውያንን ኣብ መጽሓፈ ዮዲት ምዕራፍ 4 ዘሎ እቲ ናይ እስራኤላውያን ጾሞ፣ ዮዲት ከዓ ዝጾመቶ ጾም ኣብ ምዕራፍ 9 ንረኽቦ ኣብ መጽሓፈ ዮዲት። ኣብ ምዕራፍ 13 ፍቕዲ 8 እንድሕር ኣንቢብናዮ ኸ ንሆሎፈርኔስ ከም ዝቐተለቶ ኸ ንረክብ ማለት እዩ። ስለዚ ጸበባ ምስ መጾም እዮም እዚ ኩሉ ነገራት ገይሮም ማለት እዩ። ንሕና ኣብዚ ሰዓት እዚ ጸበባ ዘይብሉ፣ ሽግር ዘይብሉ ሰብ ስመን እዩ? ብፍላይ ኣብ ዘመን እዚ ማለት እዩ። ኣብ ዘመን እዚስ ብዙሕ ነገራት ንሰምዐሉ ግዜ እዩ። ቤተ ክርስቲያን ዝቃጸላሉ፣ ካህናት ዝሕረዱሉ፣ መነኮሳት ዝሕረዱሉ፣ ገዳማት ዝዕጸውሉ፣ ገዳማት ብመከራ ዝተወርሉ፣ ብሓፈሻ ጽቡቕ ነገር ዘይኮነስ ሕማቕ ነገር ጥራሕ እናሰማዕናሉ ንነብር ዘመን እዩ ዘሎ ማለት እዩ። ኣብ ዘመን እዚ ካብ ጥፍኣት ንኽንድሕን፣ ካብ ሞት ንኽንድሕን ናብ እግዚኣብሔር ኣምላክ ካብ ማዕሙቕ ልብና እንታይ ንገብር ኣለና? ክንፀውም ወይ እውን ክንፅሊ ይግበአና ማለት እዩ። ብዓብዩ እውን ከምቲ ዮዲት ንሆሎፈርኔስ ከም ዝቀተለቶ ኩሉ ንሕና እውን ርእሲ ናይ ዲያብሎስ ክንቅጥቅጥ እንድሕር ኮይንና ብጾምን ጸሎትን ካብ ማዕሙቕ ልብና ንእግዚኣብሔር ኣምላክ ክንልምኖ ግበአና ማለት እዩ። ንእግዚኣብሔር ኣምላክ ሓይሊ ኩነኒ፣ ብርትዐ ኩነኒ፣ ረድኤት ኩነኒ ብምባል ብጾምን ጸሎትን ተወሲና እንታይ ክንገብር ኣለና ማለት እዩ? ክንልምኖ ግበአና ማለት እዩ። ካልእ እውን፣ ኣስቴር ጸይማ እያ። ኣስቴር ሰለስተ መዓልትን ሰለስተ ለይትን ብምጾም ንህዝባ እውን ነቲ ሃማን ንዘዳለዎ ናይ ሞት ደብዳቤ፣ ኣብ ልዕሊ እስራኤላውያን ንዘምጽኦ ናይ ሞት ደብዳቤ መርዶኪዮስ መልእኽቲ ብምልኣኽ ህዝብኽን ንዓኽን ህዝብኽን ኣድሕኒ፣ ንዓናን ነፍስኽን ኣድሕኒ ብምባል መልእኽቲ ምስ ሰደደላ፣ ኣስቴር እግዚኣብሔር ኣምላክ እስራኤል ዝገብሮ ኣይፍለጥን እሞ ምእንታይን ምእንቲ ነፍስኹምን ናብ እግዚኣብሔር ኣምላኽ ሰለስተ መዓልትን ሰለስተ ለይትን እንታይ ንግበር? ንጸሊ ብምባል ሰለስተ መዓልትን ሰለስተ ለይትን ከም ዝጾመት ይነግረና ማለት እዩ። መጽሓፍ ኣስቴር ምዕራፍ 4 ፍቕዲ 15። ስለዚ ካብ መከራ ንኽንድሕን እውን ንሕና እውን እንታይ ክንገብር ኣለና? ክንጽሊ ወይ እውን ብጾም ዝተወሰነ ህይወት ብጾምን ጸሎትን ንእግዚኣብሔር ኣምላኽ እንታይ ክንገብሮ ኣለና? ከነስምሮ ይግበአና እዩ። ካልእ እውን እዝራ ሱቱኤል 40 መዓልትን 40 ለይትን ጸይሙ ንዝጠፍኣ ናይ ብሉይ ኪዳን መጽሓፍቲ መንፈስ ቅዱስ ገሊጹሉ ደጊሙ ጽሒፍዎም ማለት እዩ። ብጸላእቲ እስራኤላውያን ዝተቃጸለ፣ ብጸላእቲ እስራኤላውያን ተቃጺሎም ንዝባደሙ ናይ ብሉይ ኪዳን መጽሓፍቲ ደጊሙ ዝጸሓፎም እዝራ ሱቱኤል እዩ ማለት እዩ። እዝራ ሱቱኤል ነዚአን ንኽገብር ግን እንታይ ገይሩ? 40 መዓልትን 40 ለይትን ኣብ ቅድሚ እግዚኣብሔር ኣምላኽ ብጾምን ጸሎትን ብምህላን ተወሲኑ ንእግዚኣብሔር ኣምላኽ ምስ ለመኖ፣ እግዚኣብሔር ኣምላኽ ከዓ ምስጢሩን ጥበቡን ብምግላጽ ብናይ መንፈስ ቅዱስ ገላጽነት ደጊሙ ንኹለን ናይ ኦሪት ዝነበራ መጽሓፍቲ ደጊሙ እንታይ ገይርዎን? ጽሒፍዎን እዩ ማለት እዩ። ሪኦም ኣለኹም? ኣብ ግዜኡ ንዘይነበሩ ከይተረፈ ማለት እዩ። ኣብ ዘመኑ ንዘይነበሩ መጽሓፍቲ፣ እሱ ቅድሚ ምውላዱ ንዝነበሩ መጽሓፍቲ መንፈስ ቅዱስ ገሊጹሉ እንታይ ገይርዎ? ጽሒፍዎም ማለት እዩ። ንሕና እውን፣ ንእንምሃሮ ትምህርቲ ብልብና ክሓድረልና፣ ንንስበኾ ስብከት ሰሚዕና ኣስተውዒልና፣ 100 ፍረ ንኽንፈሪ ናይ መንፈስ ቅዱስ ረዳኢ፣ ናይ መንፈስ ቅዱስ ሓገዝ ስለ ዘድልየና ብጾምን ጸሎትን እግዚኣብሔር ኣምላኽ ኣእምሮ ይክፈተለይ፣ ምስጢርካን ጥበብካን ግለጸለይ፣ ንስተምሃርኮ ብልበይ ብምሕዳር 30፣ 60፣ 100 ሰናይ ካዕበት ንኽፈሪ ርዳእኒ ብምባል ከም እዝራ ሱቱኤል ክንልምን ይግበአና ማለት እዩ። ስለዚ፣ ካልእ እውን ነቢያት ነዚ ብምጽዋም፣ ብዛዕባ ልደት ጎይታ እዮም፣ ተነቢዮም ብምባል ተዛሪብና ኣለና። እዚ ኸዓ ነቢ ኢሳይያስ ምዕራፍ 7 ፍቕዲ 14፣ "እንሆ እግዚኣብሔር ዓብይ ትእምርቲ ክህበኩም እዩ፣ ድንግል ክትጸንስ እያ፣ ወዲ እውን ክትወልድ እያ፣ ስሙ እውን ኣማኑኤል ክትብሉ እያ" ብምባል፣ ቅድሚ ብዙሕ ኣማኢት ዘመናት ቅድሚ ልደተ ክርስቶስ ኮይኑ ብዛዕባ ልደት ናይ ጎይታናን ኣምላኽናን መድሓናን ኢየሱስ ክርስቶስ፣ ብትንቢት ተዛሪቡ እዩ ማለት እዩ። ካብኡ እውን ቀጺሉ፣ ነቢ ኢሳይያስ ኣብ ምዕራፍ 9 ፍቕዲ 6 ከዓ "ህፃን ተወሊዱልና፣ ወዲ ተዋሂቡና እዩ፣ ስሙ ድንቂ መካር ሓያል ኣምላኽ እዩ" ብምባል ከዓ ህፃን ተወሊዱልና ብምባል እውን ገና ጎይታ ቅድሚ ምውላዱ ከም ተወልደ ገይሩ ከም ዝውለድ ኣረጋጊጹ ብመንፈስ ቅዱስ ተነቢዩ እዩ ማለት እዩ። ህፃን ተወሊዱልና ማለት ተፈጺሙ እዩ ማለት ተወሊዱ እዩ እቲ ህፃን እቲ። ግን ነቢ ኢሳይያስ ነዚ ትንቢት እዚ ክዛረብ እንከሎ ቅድሚ ምውላድ ጎይታ እዩ ተዛሪብዎ። ስለዚ ነቢ ወሃዋርያ ተባሂሉ እዚ ነቢ እዚ ይጥቀስ እዩ ማለት እዩ። ምኽንያቱ ሃዋርያ ማለት ሆረ ዝብል እዩ። ሃዋርያት ከዓ ኣብ ሓድሽ ኪዳን ዘለዎ እዮም። ኣብ ሓድሽ ኪዳን ንወንጌል ዝሰበኹ እዮም ማለት። ስለዚ ነቢ ወወንጌላዊ፣ ወንጌላዊ ከይተረፈ ይበሃል ማለት እዩ እዚ ነቢ እዚ ማለት እዩ። ስለዚ ንብስራት ናይ ጎይታ ዘበሰሩ ወንጌላውያን ከም ዝበሃሉ ኩሉ፣ እዚ ግን ኣብ ኦሪት ኮይኑ ገና ብትንቢት ህፃን ተወሊዱልና ብምባል ድንቂ መካር ሓያል ኣምላኽ ብምባል ብዛዕባ ጎይታናን ኣምላኽናን መድሓናን ኢየሱስ ክርስቶስ ብዘየጠራጥር መልክዕ ተነቢዩ ዝተዛረቦ ቃል ኣዝዩ ዘደንቕ እዩ ማለት እዩ። ስለዚ እዚ ከዓ ምዕራፍ 2 ማቴዎስ ወንጌል ከዓ ፍጻሚኡ ከዓ ንረኽቦ ማለት እዩ። ድንግል ከም ዝጸነሰት እመቤታችን፣ ወዲ እውን ከም ዝወለደት፣ ስሙ እውን ኣማኑኤል ከም ዝበለቶ ኣብ ማቴዎስ ወንጌል ምዕራፍ 2 ፍቕዲ 26 ትረኽቦ ማለት እዩ። ስለዚ ብኸምዚ መገዲ ነቢያት ነዚ ኩሉ ምስጢራት ንኽርእዩ ቀንዲ ናብ ከምዚ ዓይነት ጸጋ ዘብጽሖም እንታይ እዩ እንድሕር ኢልኩምኒ፣ ጾም እዩ ማለት እዩ። ጾም ስለ ዝኾነ፣ ካብኡም ብምቕጻልካ ጾም እማ ለጸሎት ከም ዝበለና፣ ከም ዝበልዎ ሊቃውንቲ፣ ብጸሎት እውን ተወሲኖም፣ ብኣርምሞ ተወሲኖም፣ ብፍቓድ እግዚኣብሔር ኣምላኽ ተወሲኖም፣ ነዚ ኩሉ ምስጢራት እዚ እንታይ ገይሮምልና እዮም ማለት እዩ፣ ናባና ናብ ደቆም ኣመሓላሊፎምልና ማለት እዩ። ብድጋሚ እውን እዝራ ንወዲ ኣምላክ ከም ዝረኣዮ ኣብ ካልኣይ እዝራ ምዕራፍ 2 ፍቕዲ 42 ክሳብ 48 ተንቢብናዮ፣ እዝራ ንወዲ ኣምላኽ ዝመስል ኣብ ሰማይ ዝረኣዮ ልክዕ ብራእይ ማለት እዩ። ብራእይ ኣብ ሰማይ ሓደ ቆማት ዝኾነ ምልኩዕ ወዲ ሰብ ዝመስል ረኣኹ። እዚ ወዲ ሰብ እዚ ኸዓ ንኻልኦት ሰባት ኣብ ርእሶም ኣኽሊል ይደፍአሎም ነይሩ። ኩላቶም እናመጹ ብኡ ገይሮም ይሓልፉ እሞ እሱ ኸዓ ኣብ ርእሶም ኣኽሊል ይደፍአሎም ነይሩ። ኣብ ርእሶም ኣኽሊል የንብረሎም ነይሩ። ነዚ ኩሉ ምስ ረኣኹ፣ ነዚ ራእይ እዚ ንኽርኢ ዝሓገዘኒ መልኣኽ ሓተትክዎ ብምባል ይዛረብ ማለት እዩ። እዚ ወዲ ሰብ ዝመስልሲ መን እዩ ብምባል ይሓቶም። ቅድሚኡ መን እዮም እዚኦም? እዚኦም ኣኽሊል ኣብ ርእሶም ዝድፍአሎም ዘሎ መን እዮም ብምባል ምስ ሓተተ፣ እዚኣቶም ነቲ ንእግዚኣብሔር ኣምላኽ ኣስሚሮም፣ ንወዲ ኣምላኽ ኣስሚሮም፣ ኩሉ ጉዕዞኦም ብፍቓድ እግዚኣብሔር ኣምላኽ ፈጺሞም ዝኸዱ ዕዉታት እዮም ብምባል ይነግሮ ማለት እዩ። እቲ ኣኽሊል ድህቦም ዘሎ ወዲ ሰብ ዝመስል ከ መን እዩ ግለጸለይ ብምባል ነቲ መልኣኽ ምስ ነገሮ ኸዓ፣ ምስ ሓተቶ፣ ወዲ ሰብ እዩ፣ እሱ ወዲ ሰብ እዩ ብምባል እዚ መልኣኽ እዚ ንእዝራ ነዚ ምስጢር እዚ ገሊጹሉ ማለት እዩ። ስለዚ እዝራ ኣብ ሰማያት ኮይኑ ጎይታ ወዲ ሰብ ኢሉ ተዛሪብዎ ዘሎ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እዩ። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ገና ስጋ ኣብ ዘይለበሰሉ ግዜ፣ ገና ካብ ኣዴና ካብ ቅድስተ ቅዱሳን ቅድስት ድንግል ማርያም ከይተወልደ እንከሎ ኣቐዲሙ ዝረኣዮ ትንቢት እዩ ማለት እዩ እዚ። ስለዚ ነቢያት ነዚ ኩሉ ትንቢት እዚ ዝረኣዩሉ ቀንዲ እንታይ እዩ እንድሕር ኢልኩምኒ፣ ጾም እዩ ነይሩ ማለት እዩ። ጾምን ጸሎትን ስግደትን ኣርምሞን ሱባኤን ብምሓዝ ንናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ልደት፣ ብዛዕባ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጋ ምልባስ ከይተረፈ ምርኣዮም፣ እዚ ምንጪ ናይ ጾምን ጸሎትን እዩ ማለት እዩ። ስለዚ ካብዚ ብምብጋስ ከኣ ቅድስት ቤተ ክርስቲያንና ጾመ ነቢያት ብምባል ናይ ኣዋጅ ንክኸውን እዚ ፍቓድ እግዚኣብሔር ኣምላኽ ኮነ ማለት እዩ። ስለዚ መሰረቱ ናይ ጾመ ነቢያት መጽሓፍ ቅዱስ እዩ ማለት እዩ። ምኽንያቱ ነቢያት ጸይሞም ንዝረኸብዎ ጸጋ ምርካብ ማለት ሰናይ ነገር እዩ። ነቢያት ጸይሞም ምግላጽ ናይ መንፈስ ቅዱስ፣ ምግላጽ ናይ ምስጢረ ልደቱ ናይ ጎይታናን ኣምላኽናን መድሓናን ኢየሱስ ክርስቶስ ካብ ረኣዩ፣ ንሕና ኸኣ ንልደት ጎይታናን ኣምላኽናን መድሓናን ኢየሱስ ክርስቶስ ቅድሚ ምኽባርና ነዚ ጾም እዚ ምጿምና ብስጋን ብነፍስን ትሩፋት ኢና ንረኽበሉ ማለት እዩ። ስለዚ እዚ ስለ ዝኾነ ቅድስት ቤተ ክርስቲያንና ጾመ ነቢያት ብምባል ብኣዋጅ ካብ ወዲ 7 ዓመት ንላዕሊ ኩላህና ክንጸውም፣ ኣወዳትና ኣዋልድና በጀካ ብሕማም ብዝተፈላለየ ነገራት ንጾም ዝኽልክል ነገራት እንተዘየጋጢሙና ነፍሲ ወከፍና ጸይምና በረኸት ንኽንረክብ ቅድስት ቤተ ክርስቲያንና ብኣዋጅ ትነግረና ማለት እዩ። ስለዚ ካብዚ ብምብጋስ ጾመ ነቢያት ተባሂሉ ማለት እዩ። ነቢያት ንዝረኸብዎ ጸጋ ንኽንረክብ እግዚኣብሔር ኣምላክ ቅዱስ ፍቓዱ እዩ እሞ ንሕና ልብና ቀዲድና ካብ ክፉእ ተግባራት ተመሊስና፣ ዓይንና ክፉእ ካብ ምርኣይ፣ ኣእዳውና ክፉእ ካብ ምስራሕ፣ እግርና ናብ ክፉእ ነገራት ካብ ምኻድ፣ በእዛንና እውን ክፉእ ነገር ጥራሕ ካብ ምስማዕ፣ ብኣፍና እውን ክፉእ ነገራት ተዛሪብና ሰብ ካብ ምጉሃይን ንገዛእ ነብስና እውን ጥፍኣት ኣብ ልዕሌና ካብ ምምጻእ ብምኽልካል ብፍቓድ እግዚኣብሔር ኣምላኽ ብጾምን ጸሎትን ተወሲንና፣ ብኣርምሞ ተወሲንና ንእግዚኣብሔር ኣምላኽ ከነስምሮ ይግበአና ማለት እዩ። ስለዚ ነቢያት ንዝረኸብዎ ጸጋ ክንረክብ ነዚ ክንገብር ይግበአና እዩ ማለት እዩ። ስለዚ ኣብ ዘመንና ኣብ ሃገር ይኹን ኣብ ገዛእ ነብስና ይኹን ብዝተፈላለየ መገዲ ቤላቤሎ ንሰምዐሉ፣ ብዛዕባ ናይ ጥፍኣት ነገር ጥራሕ ተዘይኮይኑ ሰናይ ነገር ዘይንሰምዐሉ፣ ዲያብሎስን ብሓይሊ ኣብ ልዕሌና ወሪዱሉ ዘሎ ዘመን፣ ከምኡ እውን እዚ ዘመን እዚ ቅልውላዋት ናይ መወዳእታ ዓለም ዝፍጸመሉ እዋናት ስለ ዝኾነ ኣብ ሰዓት እዚ ህዝበ ክርስቲያን ክንነቅሕ ይግበአና ማለት እዩ። ኣብ ሰዓት እዚ፣ ከምዚ ዘመን እዚ፣ ከምዚ ሕጂ ዘለናዮ ዘመን ጾም ዘድልዮ ዘመን የለን ማለት እዩ። እዚ ዘመን እዚ ናይ ብሓቂ ካብቲ ዝተኣወጀልና ጾም ንላዕሊ እውን ብፍቓድና እውን ብምጿም ንእግዚኣብሔር ኣምላክ ከነስምረሉ ዝግበአና ዘመን እዩ። ኣይኮነን ዶ ጹም ብምባል ተኣዊጁ ተነጊርናሲ ንሕና እውን ሓሲብና ክንገብሮ ዝግበአና ነገራት እዩ ማለት እዩ። ስለዚ ብዓይንና ንዝረኣናዮ ኩሉ ነገራት ግሉጽ እዩ። በቃ ሕማቕ ነገር ጥራሕ ንሰምዕ ካብ ሃለና፣ ካብ ከምዚ ነገር እዚ ኩሉ ክንድሕን እንድሕር ኮይና ጾምን ጸሎትን የድልየና እዩ ማለት እዩ ህዝበ ክርስቲያን። ስለዚ ካብቲ ዝቐደመ ናብ ፈጣሪ ንምለሰሉ ሰዓት፣ እታ ናይ ድሕነት ሰዓት ወይ እውን እታ ናይ ምድሓን ግዜ ሕጂ እያ ከም ዝበለ ቅዱስ ጳውሎስ፣ ሕጂ ነፍስና ከነድሕን ይግበአና እዩ ማለት እዩ። ነፍስና እነድሕን ከኣ ብጾምን ጸሎትን ተወሲንና ብፍቓድ እግዚኣብሔር ኣምላኽ ምስ እንመላለስ እዩ። ከምቲ ኣቐዲምና ዝበልናዮ፣ ሙሴ ብጾምን ጸሎትን ናብ እግዚኣብሔር ኣምላኽ ምስ ተማህለለ፣ ምስ እግዚኣብሔር ኣምላኽ ብጾምን ጸሎትን ምስ ተራኸበ ገጹ ከም ዘብርሀ ኩሉ፣ ናትና እውን ካብ ጸዋግ ገጽ፣ ካብ ዝኸፍአ ዘመን፣ ካብ ዝኸፍአ እዋን፣ ካብ ናይ ዲያብሎስ ፈተና ክንድሕን እንድሕር ኮይና፣ ገጽናን መላእ ሰብነትናን ብናይ መንፈስ ቅዱስ ሓይሊ ከብርህ እንድሕር ኮይኑ፣ ከም ሙሴ ጾምን ጸሎትን የድልየና እዩ ማለት እዩ። ስለዚ ብሩህ ገጽን ብሩህ ልቦናን እግዚኣብሔር፣ ብሩህ ኣእምሮን ብሩህ ኣዒንትን ሰናይ ተግባራትን ንኽህበና ብጾምን ጸሎትን ተወሲንና ነቢያት ንዝረኸብዎ ጸጋ መንፈስ ቅዱስ ክንረክብ እግዚኣብሔር ቅዱስ ፍቓዱ ይኹን። በረኸት ናይ እመቤታችን ቅድስተ ቅዱሳን ቅድስት ድንግል ማርያም ጸሎታን ኣማላድነታን ተራዳእነታን ኣይፈለየና። ከምኡውን በረኸት ናይ ኩሎም ቅዱሳን እግዚኣብሔር ኣምላኽ ምስ ኩላህና ይኹን። ኣምላከ ነቢያት፣ ኣምላከ መላእክት፣ ኣምላከ ነቢያት፣ ኣምላከ ሐዋርያት፣ ኣምላከ ሰማዕታት፣ ኣምላከ ጻድቃን ቅዱሳን፣ ኣምላከ ቅዱሳን ኣቦታት፣ ኣምላከ ቅዱሳት ኣዴታት፣ ኣምላከ ኩሎም ዝኾነ እግዚኣብሔር ኣምላኽ፣ ኣምላከ 22 ስነ ፍጥረታት ዝፈጠረ ዝኾነ ጎይታ ናይ ዓለም ገዛኢ ተባሂሉ ዘሎ እግዚኣብሔር ኣምላኽ ንዓና ንደቁ ብዓይኒ ምሕረቱ ይጠምተና። ጾምናን ጸሎትናን ብብሩህ ገጽ ይቀበለና። ኣብ ዝቕጽል ብኻልእ ፕሮግራም ክሳዕ ንራኸብ፣ ንዓይንድኹም ሓውኹም ጸሎት ዘክሩኒ፣ ኣላዒሉ ዘጀመረኒ ኣጀሚሩ ንዘፈጸመኒ ንእግዚኣብሔር ኣምላክ ክብርን ምስጋናን ንዕኡ ይኹኖ። ስለ ቃሉ ስም እግዚኣብሔር ኣምላክ ዝኸበረን ዝተመስገነን ይኹን። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። አሜን።